ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ፣ ንሎሚ ከም ትሪእዎ ዘለኹም ጋዜጠኛ ማሕሙድ ኣቡበከር ካብ ግብጺ ምሳይ ኣሎ። እሱ ጋዜጠኛን ናይ ፊልሚ በዓል ሞያን እዩ። ሎሚ ነካይዶ ዕላል ብምኽንያት እዚ ኣብ ግብጺ፣ ኣብ ሶርያ ዝተኻየደ ለውጢ፣ ሓደ ን53 ዓመት ብስድራ ቤት ክትምራሕ ዝጸንሐት ሃገረ ሶርያ ኣብዚ ግዜ እዚ መዘራረቢ ናይ ማዕከናት ዜና ዓለም ኮይና ኣላ። ንሶርያውያን ድማ ናይ ሓጎስ ቅንያት ኮይኑ ኣሎ። እንቋዕ ሓጎሶም፣ እንቋዕ ሓጎሰኩም ክብሎም ንደሊ። ይስምዕዎ ይስምዑ እዚ መልእኽቲ። ሰናይ ምንዮት ጽቡቕ እዩ ኩሉ ግዜ። ማሕሙድ ኣቡበከር ሓደ ግዜ ኣብ ህይወቱ ብስራሕ ምኽንያት ኣብቲ ቦታ ተረኺቡ ነይሩ። ንሱ ደሓር ስለምንታይ ኣብኡ ከይዱ ክዕለኒ እዩ። ሕጂ ኸኣ ከም ጋዜጠኛ፣ ከምቲ ኣብቲ ከባቢ ከም ዘሎ መጠን፣ ግዱስ ከኣ ከም ምዃኑ መጠን ክከታተሎ ቀንዩ ኣሎ። ትማሊ ንዕኡ ክዕድሞ ክብል ሓደ ሓደ ነጥብታት ምስ ተቐያየርና፣ እሱ ገለ ነጥብታት ኣካፊሉኒ። ስለዚ እሞ ሰማዕቲ ከኣ ይስምዕዎ፣ ብፍላይ ኣብ ኤርትራ ዘሎ ህዝቢ ከኣ እንታይ ይኸይድ ኣሎ ይስማዕ ገለ ኢልና ተዘራሪብና፣ ፍቓደኛ ኮይኑ መጺኡ ኣሎ። ክብረት ሃበለይ መጀመርታ። ቴንክ ዩ፣ ቴንክ ዩ ሽሻይ ሓወይ። ብጣዕሚ እየ ዘመስግን ስለ ዝዓደምካኒ። ኩሉ ሻብ ብኣኻ ዝመጽእ ጎፋ እየ ዝቕበሎ። ይግባእ፣ የቐንየለይ፣ ክብረት ሃበለይ። እምበኣር ናብቲ እንታይ ተሰሚዕካ፣ እንታይ መረዳእታ ኣሕዲርካ ዝብል ደሓር ክንመጾ ኢና። እንታይ ይኸውን ኣሎ ኣብ ሶርያ? እንታይ ተፈጺሙ? ስለምንታይ ኢኹም ተፈጺሙ? ኣብ ክንደይ መዓልቲ ኢኹም ተፈጺሙ? ነቲ ጠቕላላ እውን ነዚ ሓበሬታ ኣብ ዓለም ዘሎ ክሰምዖ ዘይከኣለ መሰረታዊ ሓበሬታ ንክኾኖ፣ ፍልጠት ንክኾኖ። ኦኬ። ወል፣ መጀመርያ እዚ ኣብ ሶርያ ዝተፈጸመ ነገር ንኩሉ ተኸታታሊ ወይ ንኩሉ ተንታኒ ብጣዕሚ ሱርፕራይዝ ኮይንዎ እኮ ኣይብልን፣ ግን ኣገዳሲ፣ ንክትንትኖን ንኸንብቦን ዝዕድም ኩነታት እዩ። ነቶም ሰማዕትናን ተኸታተልትናን ድማኒ ቁሩብ ቅድሚ ባይታ ምእንቲ ንክህልዎ፣ ብዙሕ ክደጋገም ዝቐነየ ኣብዘን ሰለስተ ኣርባዕተ መዓልታት ብዝተፈላለየ ናይ ማዕከናት ዜና እንሰምዖ፣ ከምኡ እውን ኣብ ናይ ሶሻል ሜድያ ብዙሕ ዝስማዕ፣ ብኸመይ እዩ፣ እንታይ እዋኑ ዘይተሓሰበ፣ ብቕልጡፍ፣ ብጣዕሚ ቅልጡፍ ዝኾነ ኣገባብ፣ ድራማቲካል ዝኾነ ለውጢ ከመይ ክኸውን ክኢሉ፣ ብቅልጡፍ ነገር እዩ ኢሉ መብዛሕትኡ ሰብ ዝገረሞ እየ ዝርኢ ነይረ። ዳትስ ዋይ ትማሊ እውን ኣብቲ ተዘራረብናሉ ግዜ ከምኡ ብለካ ነይረ። እዚ ጉዳይ እዚ ከነንብብ እንድሕር ኮና፣ እዚ ሕጂ ዝመፀ ኢቨንት ኣብ ሲርያ ዝመፀ ለውጥታት፣ ቅልጡፍ ለውጢ ዝበሃል ዘሎ እንድሕር ደኣ ርኢናዮ፣ ብኣርባዕተ ሓሙሽተ ነጥብታት ኣብ ቅድሜና ክነቕምጥ ይግባእ ዝብል ታሽሙ ርድኢት እዩ ዘለኒ። እቲ ቀዳማይ ነገር ቅልጡፍ ዝበሃል፣ ኣነ ከም ሓደ ነዚ ከባቢ ከም ጋዜጠኛ፣ ከም ተንታኒ ብዙሕ ይከታተሎ እየ። ኣጋጣሚ ኮይኑ ከማን ልዕሊ እቲ ዝበዝሐ ግዜ ናይ ህይወተይ ከም ጋዜጠኛ ኣብ ብዛዕባ ሚድል ኢስት ኢሹስ እየ ዝሰርሕ ነይረ ማለት እዩ። ኣብ ኣልጀርስ ከለኹ፣ ድሕሪኡ እውን ኣብ ዝተፈላለያ ጋዜጣታት ሰሪሐ፣ ኣብ ቲቪ ቻናላት ገለ። ሕጂ እቲ ዝሰርሓሉ ዝነበርኩ ሴክሽን ኢንተርናሽናል ሴክሽን ኮይኑ፣ ስፔሻሊ ፎካስ ዝገብረሉ ድማ ኣብ ናይ ሚድል ኢስት ኢሹስ እዩ ነይሩ። ሶ ብጣዕሚ ይከታተሎ ነይረ ክብል ይደፍር ማለት እዩ። ሶ ቅልጡፍ ኣይኮነን እየ ዝብል ሕጂ ኣነ ፍልይ ዝበለ እንታሽሙ ዘለኒ። እቲ ምንታይ፣ እዚ ኩነታት እዚ ዝጀመረሉ ሎሚ ኣይኮነን። ኦፍ ኮርስ ኣብዚ ክልተ ሰሙን ዝተራእየ ዓቢ ምዕባለ ነይሩ። እዚ ምዕባለ እዚ ድማ ኢሉ ናብቲ ምውዳቕ ናይ ስርዓት ኣልኣሰድ ክበጽሕ ክኢሉ። ብግፍሕ ዝበለ ኣራእያ ክንሪኦ እንድሕር ደኣ ኮንና ግን፣ እዚ ኩነታት እዚ ዝጀመረሉ ብ2011 እዩ። እቲ ልክዕ ኣረብ ስፕሪንግ ዝበሃል ሙቭመንት ምስ ጀመረ፣ ኣብ ቱኒዝያ ጀሚሩ፣ ቀጺሉ ኣብ ግብጺ፣ ሽዑ ኣብ ሊብያ፣ ቱኒዝያ፣ ኣብ ሲርያ፣ ከምኡ እውን ኣብ ዝተፈላለያ ሃገራት ዝሰዓበ ናይ ዓረብ ቀውዒ ተባሂሉ ዝጽዋዕ ዝነበረ እዩ ማለት እዩ። ክፋል ናቱ እዩ። ሶ እዚ ጉዳይ እዚ ክጅምር ከሎ፣ ስርያውያን ኣብ ማርች 2011 ከም ዝኾነ ካልኦት ናይ ከባቢ ተጸልዮም፣ ምስ ዝነበረ ድማ ናይ ነዊሕ ግዜ ጋህስታት ናይ ሰብኣዊ መሰላት፣ ናይ ኢዲሞክራሲያዊ ስርዓት፣ ናይ ሓደ ፋሚሊ ስርዓት ተፀቂጦም ስለ ዝነብሩ ዝነበሩ ከም ማንም ህዝቢ ካልእ ወፂኦም ሰላማዊ ሰልፊ ብምግባር ሪፎርም ንክግበር ኣብቲ መጀመርታ ናይ ስርዓት ምውዳቅ እውን ታሽሙ ይነበረን። እንታይ ደኣ ነይሩ? ሪፎርም ፅገናታት ይገበር፣ ዲሞክራሲ ይምፃእ፣ ለውጥታት ይምፃእ፣ ውድባት ይፈቀደለን፣ እዚ ናይ ፍሪዶም ናይ ምፅሓፍ ናይ ታሽሙ ምግባር ዝብል እዩ ነይሩ። እንተኾነ እቲ ስርዓት ኣብቲ ግዜ እቲ ኣይተቐበሎን። ንምንታይ? ኣብ ቱኒስያ ዝነበረ ኩነታት ኣብ ግብፂ ስዒቡ እውን ዝመፀ ናይ ምቅያራት ሃዋህው ስለ ዝነበረ ናብኡ ንኸይበፃሕ ተባሂሉ ብቁልጡፍ ምስቲ ባህርያት ናይቲ ስርዓት እውን ዝኸይድ ስለ ዝኾነ ብሓይሊ እዩ ተፀቂጡ እቲ ነገር ማለት እዩ። እቲ ግብረ መልሲ ካብቲ ስርዓት ዝመፀ ነቲ ዝጥለብ ዝነበረ ሪፎርም ካብ ምቕባል እውን ምስቶም ዝወፁ ዘለዉ መንእሰያት፣ ዝወፁ ዘሎ ህዝቢ ዝርርብ ካብ ምኽፋት ናብ ምንታይ እዩ ከይዱ? ነቲ ዘሎ ሰላማዊ ሰልፊ ናይ ምብታንን ናይ ምእሳርን ናይ ምቕታልን ናይ ካልእን ግብረ መልስታት እዩ መፂኡ እቲ ግዜ እቲ። ሰላማዊ ሰልፊ ኣይፍቀድን እዩ ብሕጊ ተባሂሉ ክነሱ፣ እቲ ስርዓት ናቱ ደገፍቲ፣ ገለ ካብኦም ደገፍቲ ክትብሎም ትኽእል፣ መብዛሕትኦም ግን ናይ ፀጥታ ኣባላት፣ ባይ ዘ ወይ ኣብ ሴርያ ኩነታት ክትሪኦ ከለካ እቲ ናይ ሓይልታት ናይ ፀጥታ ዝበሃላ ልዕሊ ሸሞንተ ትሽዓተ ሓይልታት ኣለዎ ማለት እዩ። ዝተፈላለየ ታሽሙታት ኣሎ ማለት ውዳቤታት ኣሎ። ናቶም ንዕኦም ብምውራድ ናይ ሰራዊት ይኹን ናይ ፀጥታ ሓይልታት ይኹን ዝተፈላለዩ ሸቢሓ ዝበሃሉ፣ ሸቢሓ ዝፅውዑ ከም ናይ ማፍያ ምትእኻብ ክትብሎ ትኽእል። ንዕኦም ብምውራድ ነቲ ሰላማዊ ሰልፊ ኣይፍቀድን እዩ በቲ እንዳበልካ በቲ ድማኒ ናትካ ደገፍቲ ኣብ ጎነናታት ብምውራድ ከብሎ ፈቲኑ ማለት እዩ። ክዓግቶ ፈቲኑ እቲ ግዜ እቲ። ኣብቲ ግዜ እቲ ከምቲ ፍሉጥ እቶም ደገፍቲ ተባሂሎም ወይ ናይቲ ስርዓት ኣሳሰይቲ ዝኾኑ ወሪዶም እንታይ ዝብል ጭርሖ እዮም ሒዞም ወሪዶም? الأسد أو نحرق البلد ዝብል ጭርሖ ማለት እዩ። ዊን ኣሰድ፣ ኣሰድ እሱ እቲ ፕሬዚደንት እዩ። ዊን ድማኒ እቲ ሃገር ክነንድዳ ኢና፣ ክነጥፍኣ ኢና ዝብል ጭርሖ ሒዞም ወሪዶም። ብጣዕሚ ታሽሙ ሓደገኛ ዝኾነ ጭርሖ እዩ። ሕሉፍ ሓሊፉ ወላ ኣብ ታንክታት ይፅሓፍ ነይሩ እዚ ፅሑፍ እዚ ማለት እዩ። ኣብ ፈቐዶ ኩሉ ጎደናታት ሓሊፎም ወላ ኣብ ታንኪ ናይ ኣርሚ ተፃሒፉ الأسد أو نحرق البلد፣ ዊን ኣሰድ ዊን ድማኒ እዛ ሃገር ክነንድዳ ኢና ዝብል ጭርሖ ሒዞም ፀኒሑ። ቁሩብ ብዙሓት ናይ ዓለም ለኻ ናይ ዜና ይኹን ማዕከናት ዜና ካልእ ካልእ ብዛዕባኡ ክዛረቡ ምስ ጀመሩ፣ ብዛዕባ እዚ ጭርሖ ብፍላይ ቁሩብ ሪፎርም ተገይሩሉ الأسد أو لا أحد ዝብል ጭርሖ መፂኡ። ዊን ኣሰድ፣ ኣሰድ ኦር ኖ ዋን፣ ወይን ድማ الأسد للأبد፣ ኣሰድ ፎሬቨር ዝብል ጭርሖታት ሒዞም ወሪዶም ማለት እዩ። እዚ ዘስዓቦ ብጣዕሚ ብሓይሊ ብናዕቢ ነቲ ዘሎ ኩነታት ንምዕጋት ተባሂሉ ብዙሕ ነገር ተሰሪሕሉ ማለት እዩ። ኣብ መጨረሻ እቶም ሰላማዊ ሰልፊ ዝገብሩ ዝነበሩ ሰባት ናቶም እሶምን ኣፅዋር ክሽከሙ ተገዲዶም ማለት እዩ። ስለዚ ዝተፈላለያ ውድባት ተፈጢረን ኣብ ሴርያ። ኣብቲ ኣብ ምጅማር እኮ ብዙሕ ዝተወደበ ነገር ኣይነበረን፣ ግን ዝተረኽበ ካብቲ ስርዓት ዝርከብ ዝነበረ ካብ ካልእ ካብ ብላክ ማርኬት ዝርከብ ነበረ ኣፅዋር ብምትእኽኻብ ገለ ሃገራት እውን ናይቲ ከባቢ ብናተን ሓገዝ እውን ዝተጀመረ ነገር ነይሩ። እዚ ጉዳይ እዚ ክሳብ 2015 ቀፂሉ ማለት እዩ። ልክዕ ኩናት ናይ ሕድሕድ ኩናት ወይ ሲቪል ዎር ጀሚሩ ኣብ ሴርያ ማለት እዩ። እቲ ኩነታት ነዊሕ ኣይከደን። እቲ ስርዓት እውን በይኑ ክዓግቶ ዘይክእል ኩነት ምስ ኮነ ዝተፈላለያ ሃገራት ኣብዚ ጉዳይ እዚ ኣትየን ማለት እዩ። ንኣብነት ንኢራን ዓዲሙ። ናብኣ ከይከድና ከለና ክሳብ 2015 እቲ ምዕባለታት ናብ ዝተወደበ ሓይሊ ናብ ኩናት እውን ኣትኪሎም ኩናት ክገብርሉ ዝኽእሉ ሓይሊ በቂዖም። እዞም ኣካላት እዚኦም ልክዕ ካብቲ ንፁህ ህዝቢ ወይ ካብቲ ህዝቢ ወይ ካብቶም መንእሰያት ካብ ሶርያውያን ዝወፀ ሓይሊ ድዩ? ከምኡ ዓይነት ሓይሊ በቂዑን ናብ ኩናት ኣትዩን ዋላስ ካልእ ድፍኢት ነይርዎ እዩ ወይ ካልእ እስላማዊ ሓይልታትን ተፅዕኖታትን ዝነበሮም ደጋውያን ሓይልታት ከ ነይሮም እዮም? ክጅምር ከሎ ብጣዕሚ ንፁሃት ዝኾኑ ዲሞክራሲ ዝደልዩ ሲቪልያንስ እዩ ተጀሚሩ ማለት እዩ። እቲ ዝደልይዎ ዝነበሩ ሪፎርም እዩ። እቲ ጉዳይ ግን ምስ ቀፀለ፣ ክዕገት ምስ ተፈተነ፣ ብሓይሊ ምስ ገጠሞም እቲ ስርዓት፣ እሶም እውን ንክዕጠቁ ተገዲዶም ማለት እዩ። ካብኡ ናብኡ ድማ እዚ ሃዋህው እዚ እንታይ ፈጢሩ? ናይ ካልኦት ሃገራት ናተን ምትእትታዋት ክገብራ ጀሚረን ማለት እዩ። እሱ ንኢራን ክዕድም ከሎ፣ ንሕዝብላህ ናይ ልብናን ክዕድም ከሎ፣ እቶም ካልኦት ኣካላት ድማ በተን ናይቲ ከባቢ ሃገራት ተፀልዮም እውን ሓገዝ ረኺቦም፣ ገንዘባዊ ሓገዝ፣ ሎጂስቲካዊ ሓገዝ ረኺቦም እውን ክገጥምዎ ጀሚሮም ማለት እዩ። ኣብዚ ግዜ እዚ ኣብ ከባቢ ሴርያ ዝነበረ ኩነታት፣ ብፍላይ ኣብ ዕራቅ ዝነበረ ኣወዳድባ ነይሩ። ናይ ጥሩፋት ኣወዳድባ ከም በዓል ኣይሲስ ማለት እዩ፣ ዳዕሽ፣ ካልኣት ቃዒዳ፣ ካልእ ውድባት ነይረን፣ ናይ ኤክስትሪሚስት ዝኾኑ ውድባት ነይረን። ካብኦም እውን ሴርያውያን ስለ ዝነበሩ፣ ንምንታይ ኣብ ዕራቅ ዝነበረ ኩነታት ከምቲ ኩላትና ንዝክሮ ካብ ኩሉ ዓለም፣ እስላማዊ ዓለም ዝበሃል ዝተኣኻኸቡ መንእሰያት እዮም ነይሮም ማለት እዩ። ሕጂ ካብኦም ሴርያውያን ዝነበሩ ብፍላይ ወፂኦም ናብ ዓዶም ተመሊሶም ማለት እዩ። ንምንታይ እቲ ዝነበረ ኩነታት ሓጋዚ ስለ ዝነበረ፣ ብፍላይ ድማ ሴርያ ምስ ዕራቅ ነዊሕ ናይ ዶብ ታሽሙ ስለ ዘለዋ ማለት እዩ። ስለዚ ኣብ ዝተፈላለየ ውድባት መፂኦም፣ ካብ ቃዒዳ ኩኑ፣ ካብ ኣይሲስ ኩኑ፣ ካብ ካልኦት መፂኦም ኣብ ሴርያ፣ ሴርያውያን ዘይሴርያውያን ክህልዉ ይኽእሉ እዮም። ኣብ ሴርያ ከም ጅሃድ ከም ዘሎ ክእወጅ ተገይሩ ማለት እዩ። እዚ እውን ብሓገዝ ገለ ሃገራት ናይቲ ከባቢ። ጅሃድ ዘሎ ሕጂ እንታይ ማለት እዩ? ናብ ትግርኛ ክንትርጉሞ ከለና ቃልሲ ማለት ድዩ ዋላስ? ብዙሕ እንታሽሙ እንድዩ፣ ትርጉም እንድዩ ዝወሃቦ ጅሃድ ክበሃል ከሎ፣ ግን ብልክዕ እቲ ሎንጎስቲክ ክንሪኦ ከለና ጅሃድ ማለት ቃልሲ ማለት እዩ። ቃልሲ፣ እወ፣ እሱ ማለት እየ። ቃልሲ ማለት እዩ። ያ፣ ቃልሲ ጀሚሩ። እቲ ቃልሲ ግን ብእስላማዊ ኣካይዳ ስለ ዝኸይድ ዝነበረ፣ ብናይ እስላማዊ ኣይዲዮሎጂ ስለ ዝወሰደ ጅሃድ ክበሃል ተኻኢሉ ማለት እዩ። ካብ ገለ ውድባት። እቶም ካልኦት ግን ከም ንኣብነት ነፃ ናይ ሴርያ ሰራዊት ዝበሃል ነይሩ ማለት እዩ። ጀሽ ኣልሑር ብልዎ ብዓረብ፣ ነፃ ሰራዊት። እሱ ድማ ምትእኽኻብ ካብቶም ናይ ሴርያ፣ ኣብ ሱርያ ዝነበሩ፣ ኣብቲ ስርዓት ናይ ሱርያ ዝሰርሑ ዝነበሩ፣ ኣብቲ ኣርሚ ዝነበሩ፣ ካብኡ ዝተፈንጨሉ ዝወፁ ማለት እዩ። እሶምን ናቶም ውዳበ ገይሮም፣ ናቶም ታሽሙ ገይሮም ነይሮም። ሕጂ መብዛሕትኡ እቲ ምዕራባዊ ዓለም እውን ንዕኦም ይሕግዝ ነይሩ። ኣብ መጀመርታ እውን ቱርኪ ንዕኦም ትሕግዝ ነይራ ማለት እዩ። ሶ እዚ ምትእኽኻብ እዚ ኣሎ። ብኣንፃሩ ድማ እቶም ጥሩፋት ዝበሃሉ ካብ ዝተፈላለየ ኩርናዓት ዓለም ዝመፁ ሶርያውያን፣ ዘይሶርያውያን ናቶም እሶም እውን ታሽሙ ገይሮም ማለት እዩ። ሕጂ እንታይ እየ ክብል ደልየ፣ እቲ ክጅምር ከሎ ካብ 2011 ዝተጀመረ እዩ። ነዊሕ ከይከድና እቲ ኣካይዳ ናቱ ከመይ ከም ዝነበረ ዳሕራይ ንምለሶ ንኽእል ንኸውን። ግን ነታ ቀዳመይቲ ሕቶኻ ምእንቲ ክምልስ፣ እዚ ሕጂ ዝመፀ ምዕባለ ውህሉል እኩብ ናይቲ ናይ 13 ዓመታት፣ ካብ 2011 ጀሚሩ ክሳብ ሕጂ ዝነበረ ዝተዋህለለ ተመክሮ ነይሩ ማለት እዩ። ዝተዋህለለ ተመክሮ ናይ 13 ዓመታት ተኣኪቡ ኣብዚ ሰዓት እዚ እንታይ ክገብር ክኢሉ? ሓድሽ ነገር ክፈጥር ክኢሉ። እቲ ሓድሽ ነገር ንብሎ ምውሃድ እዩ ማለት እዩ። ንምንታይ? ዝተፈላለየ፣ ከም ዝብለካ ዘለኹ፣ ዝተፈላለያ ውድባት ስለ ዝነበራ፣ ዝተፈላለየ ኣራእያ ስለ ዝነበረ፣ ዝተፈላለየ ኣይዲዮሎጂ እውን ነይሩ። ሊበራል ኣይዲዮሎጂ ዝሓዙ ነይሮም፣ ናይ ኮሚኒስት ኣይዲዮሎጂ ዝሓዙ ነይሮም፣ ናይ እስላማዊ ምትእኽኻብ ነይሩ። ኩሎም ግን ኣብዚ ሰዓት እዚ ሓቢሮም ማለት ኣብ ትሕቲ ሓደ ሄድኳርተር፣ ሚሊተሪ ሄድኳርተር ሰጢሞም፣ ተወሓሒጦም፣ ተሰማሚዖም ክሰርሑ ጀሚሮም ማለት እዩ። ሕጂ እታ ቀዳመይቲ ረቋሒት ክንብላ ንኽእል እታ ናይ ምውህላል ናይቲ ተመክሮ ኣሎ። እታ ካልኣይቲ ድማ ናይ ምውሃድ፣ ኣብ ሓደ ናይ ምምፃእ ሃገራዊ ልፍንቲ ተፈጢሩ፣ ፍልልያቶም ብዘየገድስ፣ ሕጂ እውን ዓበ ፍልልያት ኣለዎ ኣብቲ ውሽጢ እቲ ውድባት ማለት እዩ። ነናቶም ኣራእያ ስለ ዘለዎም፣ ነናቶም ኣይዲዮሎጂ ስለ ዘለዎም። ሓቂ ንምዝራብ ግን እቲ ዓብላሊ ዝበሃል ሓይሊ ክሳብ ሕጂ ዘሎ እቲ እስላማዊ ሓይሊ እዩ። ንምንታይ? እሱ እዩ ተመክሮ ነይርዎ። ኣብ ዕራቅ ይኹን ኣብ ኣይሲስ፣ ኣብ ዳዕሽ፣ ኣብ ቃዒዳ ዝሰርሐ ስለ ዝነበረ፣ እኩል ተመክሮ፣ ዝተዋህለለ ተመክሮ ስለ ዝነበሮ፣ ኣብ ትሕቲኡ ተወሃሂዶም ክሰርሑ ክኢሎም ማለት እዩ። እታ ሳልሰይቲ ረቋሒት ዝብላ ኣገዳሲት እውን እያ። ግዜ ናይ ምሕላው፣ ናይ ጂኦፖለቲክ ናይቲ ከባቢ ብምምዛን ብምምዝማዝ፣ ግዜ ሓሊኻ ልክዕ እቲ ዝሓሸ ግዜ መዓስ እዩ? ተባሂሉ ድሕሪ 13 ዓመት ሕጂ እቲ ቤስት ታይም ነይሩ ማለት እዩ። ታይሚንግ ብጣዕሚ ኣገዳሲ እዩ ኣብ ቃልሲ ማለት እዩ። ስለዚ ታይሚንግ ድማ ክንብል ከለና ሴርያ ዊን በሻር ኣልኣሰድ ወይ እቲ ስርዓት ዝተዓወተሉ ነገር እንተሃልዩ ብፍላይ ኣብ ክሳብ 2015 ኩነታት ናይ ሲቪል ዎር እዩ ዝነበረ። ኣብዚ ናብቲ ንሓንሳብ እሶም ይደፍኡ ሓንሳብ እሱ ደፊኡ ነይሩ። ድሕሪ 2016 ግን እሱ እዩ ተቆፃፂርዎ እቲ ኩነታት ስርዓት ማለት እዩ። ብምንታይ? ብሓገዝ ናይ ራሻን ብሓገዝ ናይ ኢራንን ማለት እዩ። ከምኡ እውን ዝተፈላለያ ውድባት ናይ ሺዓ ናይ ልብናን ናይ ሊባኖን ዝኣተዋ ዝነበራ እየን። ኣብዚ ሰዓት እዚ ግን ከምቲ ንፈልጦ እቲ ከባቢ ከመይ ኮይኑ ዘሎ፣ ቀዳማይ ነገር ራሻ ኣብ ናታ ፀገማት ተሸሚማ ኣላ ማለት እዩ። ምስ ኡክሬን ብዝመፀ ታሽሙ ማለት እዩ ጦርነት ክሳብ ሕጂ ልዕሊ ዓመት ዝገበረ ጦርነት ኣሎ፣ ልዕሊ 2 ዓመት ዝገበረ ጦርነት ኣሎ። ስለዚ ራሻ ተዳኺማ ኣላ፣ ኣብ ናታ ጉዳይ ኣትያ ኣላ ማለት ተሸሚማ ኣላ። ኢራን ድማ ምስዚ ናይ ቀዛ ዝመፀ ምስዚ ናይ እስራኤል ነቃን ዝመፀ ማለት እዩ፣ እሳ እውን ተዳኺማ ኣብ ካልእ እንታሽሙ እያ ዘላ። ሕዝበላህ ሓያል ዝበሃል ውድብ ኣብ ውሽጢ ስርያ ዝሰርሕ ዝነበረ እውን እቶም ዓበይቲ ሓለፍቲ ናቱ ተቐቲሎም ብእስራኤል ማለት እዩ፣ ተዳኺሙ ኣብ ዘለሉ ግዜ። ሕጂ እዚ ኩሉ ብምፍላጥ ኣብ ግምት ብምእታው ልክዕ እቲ ታይሚንግ ብምምራፅ ብምውሃድን እቲ ዘሎ ተመክሮ ብምውህላልን እዩ ተሰሪሑ ማለት እዩ እዚ ስራሕ እዚ ማለት እዩ። ድሕሪኡ እንታይ እዩ ዝመፅእ? ምስ ዓለም እቲ ዓለም ለኻዊ ኣካይዳ ዝኸይድ ናብኣ ቅድሚ ምስጋርና ሓንቲ ሕቶ ከቐምጥ። ናብኣ ቅድሚ ምስጋርና ኮይኑ እዚ ትብለኒ ዘለኻ ኩሉ ቦትኡ እንዳሃለወ ከሎ ግን እቲ ናይ ኣልኣሳድ ሓይሊ ፀጥታ ክኸውን ይኽእል፣ ሓይሊ ስለያ ክኸውን ይኽእል፣ ኣይተገንዘቦን ዶ ክንብል ንኽእል? ኣብ ውሽጢ 13 መዓልቲ ከምዚ ዓይነት ለውጢ ክረአ ዋላ ኣይገምትዎ ደኣ እምበር እቲ ዝገብርዎ ዘለዉ ምትእኽኻባት ንሓድነት ዝምልከት ኮነ እቲ ከዓ ኢልካ ቃልስኻ ንምክያድ ኮነ ኣይከታተልዎን ነይሮም ክንብል ንኽእል ዶ? ወገን ኣሳድሲ ኣይከታተሎን ነይሩ ክንብል ንኽእል ዶ? ዋላስ ተስፋ ቆሪፁ ክሃድም ወሲኑ ዝብል ርእይቶ እዩ ዘለካ? ምክንያቱ እቲ ምትእኽኻባትሲ ምስጢራዊ ነይሩ ክንብሎስ ንኽእል ዶ? እኹል ምክታል ነይሩ ናይ ኢንቴሊጀንስ ሓሽሙ ማለት እዩ። ይከታተሎ ነይሩ ፅቡቅ ገይሩ። ሕጂ ሓደ ካብቲ ምስጢራት ዝወፅእ ዘሎ ኣልኣሰድ ቅድሚ እዚ ጉዳይ እዚ ምጅማሩ እዚ ጉዳይ እዚ በቲ ናቱ ናይ ፀጥታ ሓይልታት ናይ ስለያ ሓይልታት ብጣዕሚ ተኸታቲልዎ ስለ ዝነበረ ብፍላይ ድማ ኣብ ቱርኪ ዝግበር ዝነበረ ምንቅስቃሳት ምትእኽኻባት እቲ ናይ ምውሃድ ሓይልታት ናይ ውድባት ናይ ተቃውሞ ኣፀቢቑ ስለ ዝከታተሎ ዝነበረ ብፍላይ ድማ ምዕራባውያን መርገፂኦም እንዳቀየሩ ስለ ዝመፁ ማለት እዩ። እንታይ ገይሩ? ሓደ ካብቲ ዝገበሮ ዶናልድ ትራምፕ ኣብ ዝተዓወተሉ ናይ ዮሃና መልእኽቲ ልኢኹ ከምኡ እውን ልኡኽ ብመንገዲ ናይ ጋልፍ ሃገር ሓንቲ ካብዘን ናይ ጋልፍ ሃገራት ገይሩ ታሽሙ ኣቕሪቡ ነይሩ ማለት እዩ። እንታይ እዩ ዝብል እቲ ነጥብታት ኣብ ገለ ጋዜጣታት ወፂኡ ኣሎ። ኣሸር ዝበሃል ቲቪ ቻናል እውን ወፂኡ ኣሎ። ሓሙሽተ ነጥብታት ዝሓዘ ወረቐት ኣቕሪቡ ንኣሜሪካ ማለት ሓደ ካብኡ እቲ ውሳነ ናይ ዩናይትድ ኔሽን ቀሪቡ ዝነበረ ውሳነ ናይ ሰላም ከም ዝቕበሎ። እዚ ውሳነ እንታይ እዩ ዝብል? ዝርርብ፣ ዳይሬክት ዝርርብ፣ ቅልጡፍ ዝርርብ ምስ ተቃወምቲ ምግባር፣ ናይ መሰጋገሪ መንግስቲ ምግባር፣ እቲ ናይ መሰጋገሪ መንግስቲ ኣሰድ ዘይብሉ መንግስቲ እዩ ዝብል። ሕጂ እሳ እያ እታ ኣፀጋሚት ነይራ። እሱ እውን ክዘራረበሉ ከም ዝኽእል ኣብኡ እውን ክዘራረብ ዝኾነ ሓድግታት ክገብር ከም ዝኽእል እዩ ዝነግር። ሳልሳይ ነገር እቲ ኮንስቲቱሽን ናይቲ ሃገር ክቕይር ቅሩብ ምዃኑ፣ ሓድሽ ኮንስቲቱሽን ክገብር ቅሩብ ምዃኑ፣ ቅልጡፍ ናይ ኤሌክሽን ናይ ምግባር ፕሬዚደንታል ኤሌክሽን ንክገብር እውን ቅሩብ ምዃኑ ኣቕሪቡ ማለት እዩ። ኣብቲ ግዜ እቲ ናብ ንዶናልድ ትራምፕ ምስ ተላእኸ እዚ ወረቐት እዚ ትራምፕ ዝመለሶ መልሲ ነቲ ልኡኽ ናይ ጋልፍ ሃገር ዝበሎ ሓንቲ ቃል ጥራይ ኢልዎ ዝብል ታሽሙ ወፂኡ ኣሎ። እሱ ድማ ነቲ ዘቕረበሉ ወረቐት ሒዙ ቱ ሌት ዝብል ፈሪሙ ሂብዎ ማለት እዩ። ብጣዕሚ ድንጉ ሓሊፉ እዚ ግዜ እዚ፣ እዚ ክቀርበሉ ዝግባእ ግዜስ ሓሊፉ እዩ ኢልዎ ማለት እዩ። ስለዚ ፈተነታት ነይሩ ማለት እዩ። እዚ ፈተነታት እዚ ግን ኣይተዓወተን፣ ቱ ሌት ደንጉዩ መፅዩ ማለት እዩ። ብመንፅር ዲፕሎማሲ ፈተነ ነይሩ ትብለኒ ኣለኻ። ብመንፅር ምክልኻል ከ ዓቕሙ ወዲኡ ድዩ ተፀቢዩ ዋላስ ፈቲኑ እዩ ክሳብ ዝኣኽሎ ኢልካ ኢኻ ተንብብ ንስኻ? ሕጂ ክልተ ነገር ኣሎ ብዚ ክንምልከቶ ዝግባእ። ብመጀመርያ ነገር ከምቲ ዝበልኩካ እቲ ሓገዝ፣ እቲ ቀንዲ ሓገዝ ዝመፅእ ዝነበረ ካብ ራሻ እዩ። ብሓይሊ ይኹን ብሎጂስቲክ ይኹን ብገንዘብ ይኹን ብምትእትታው ሚሊተሪ ቤዝ ስለ ዘሎ ኣብኡ እሱ ተዳኺሙ እዩ። ንምንታይ ራሻ እሳ እያ ሓገዝ ትደሊ ዘላ ብሰዓት እዚ ማለት እዩ፣ ነቲ ውግእ ኣብ ኡክሬን ዘሎ። ስለዚ ገንዘባዊ ይኹን ሎጂስታዊ ሓገዝ ተቋሪፅዎ ካብ ራሻ። ብካልእ ሸነኽ ድማ ናይ ኢራን ብጣዕሚ ተዳኺሙ እዩ፣ ናይ ኢራን ሓይሊ እውን ማለት እዩ፣ ናብ ርእሳ እያ ተብል ዘላ። ሳልሳይ ናይ ሕዝቡላ። ስለዚ እቲ ቀንዲ ሓይሊ ዝበሃል ከይዱ በይኑ ተሪፉ ማለት እዩ እቲ ሰራዊት። እዚ ሰራዊት እዚ ክማወት ይኽእል ነይሩ ዶ ክኸውን ኣብ ዝብል እሱ እቲ ቀንዲ ሕቶ ሕጂ ዘሎ። ንምንታይ ብቅልጡፍ ኩሉ ቦታታት ገዲፉ ዘሊቑ? ሕጂ ኣብዚ ውሽጣዊ ጉዳያት ኣሎ። እቲ ውሽጣዊ ጉዳይ ዝበሃል ከመይ እዩ? እቲ ሰራዊት ንባዕሉ ኣሚኑ ክሰርሓሉ ዘይክእል ኩነታት እዩ በፂሑ ነይሩ ማለት እዩ። ንምንታይ? ቀዳማይ ነገር ንሓደ ሰብኣይ ንክብል ነዊሕ 13 ዓመት ተቃሊሱ እዩ እዚ ሰብኣይ እዚ ክበሃል ማለት እዩ። ከምቲ ዝበልኩካ ኣሰድ ኦር ኖበዲ፣ ኣሰድ ፎሬቨር ዝብል ጭርሖታት ገይሩ ፈቲኑ እዩ። ሕጂ ድማ ብፍላይ ኩሉ ነገር ምስ ተዳኸመ ኣይከኣለን ትታሽሙ። እቲ እምነት እውን የለን ኣብቲ ስርዓት። ንምንታይ? እቲ ገንዘባዊ ሓገዝ ካብ ኢራን ካብ ራሻ ዝመፅእ ነበረ ጠጠው ምስ በለ፣ ካብ ዝገርም ኣነ ሓደ ሪፖርት ዘንበብክዎ ኣብዚ ክልተ መዓልቲ፣ እቲ ሰራዊት ልዕሊ 15 ዶላር ኣብ ወርሒ ኣይወስድን ነይሩ። እቶም ኣብቲ ሰራዊት ዘለዉ ማለት እዩ፣ ኣብ ወርሒ እየ ዝብል ዘለኹ። ንምንታይ? እቲ ካረንሲ ናቶም ብጣዕሚ ወሪዱ ማለት እዩ፣ ምስዚ ኩነታት ናይ ራሻ ማለት እዩ፣ ምስዚ ኩነታት ናቶምን። ሶ ወላ ሓንቲ እስኻ ንክትቃለስ ዝሕግዝ ኩነታት ኣይነበረን። ፕላስ እቲ ውሽጣዊ ምፍሕፋሕ እንዳዓበየ መፅዩ ማለት እዩ። ሶ እቲ ስርዓት እውን እቶም ቀንዲ ኣብቲ ስርዓት ዘለዉ፣ ኣብቲ ሰራዊት ዘለዉ መኮንናት እዚ ጉዳይ እዚ ክቕበልዎ ኣይከኣሉን። ብፍላይ ብሓይሊ ምስ መፀ። እታ ራብዐይቲ ነጥቢ ክብላ ዝደሊ ግን ኣብዚ እታ ናይ ከባቢ ዝበልና ሪጅናል ነገር ኣገዳሲት እያ። ንምንታይ? ነዚ ምትእኽኻብ እዚ ሓድሽ ምትእኽኻብ ናይ ተቃውሞ ዝሕግዝ ዝነበረ ብልክዕ ብፍሉጥ ነገር ክዝረብ ዝኽእል ቱርኪ እዩ። ቱርኪ ግን ወኪል ኮይኑ እዩ ሰሪሑ ናይቶም ዓበይቲ ሃገራት ናይ በዓል ኣሜሪካ ማለት እዩ። ሕጂ ዝድለ ሓገዝ ይህቦም ነይሩ ንዕኦም ማለት እዩ። ዝድለ ሓገዝ ክበሃል ከሎ ናይ ሎጂስቲክ ናይ ገንዘብ ጥራይ ዘይኮነ ናይ ሳተላይት ምክትታል፣ ናይ ሰልቲ፣ ናይ ካልእ እንዳተሓገዙ ብድሮንን ብካልእ እንዳተሓገዙ እዮም ኣትዮም። ከምዚ ክኣቱ ከሎ እኹል ቀረብ ቀሪብሎም ዝድለ ናይ ስትራቴጂ ሕንፃፅታት ተሓንፂፅሎም ዝኸዱ ሓይሊ ክመፅዎም ከለዉ እቲ ሰራዊት ክገጥም ኣይከኣለን። ኣብ መጀመርታ ከተማ ምስ ገጠመ ኣይከኣለን፣ ዘሊቑ ወፂኡ። ኣብ መጨረሻ እንታይ እዩ ዝበሃል ነገር፣ ኩሉ ዘሊቑ ናብ ሓማ ወይ ናብ ደማስኮስ እዩ ጠጠው ክብል ይበሃል ነይሩ። ኣብ መጨረሻ ግን እቲ ዝርርብ ከም ዝበሃል ዘሎ ክሳብ ሕጂ ማለት እዩ ዝወፀ ነገራት ዝነፈሰ ኣብ መንጎ ኣሰድን ኣብ መንጎ እቶም መራሕቲ ናይ ሰራዊት ምስ ተዘራረቡ ኣይንኽእልን ኢና፣ እዚ ጌም ኦቨር ከም ዝብል እንታሽሞ እዮም በፂሖም ማለት እዩ። ስለዚ ክቕፅል ከም ዘይክእል ካብዚ ንላዕሊ ድማ ከብልዎ ከም ዘይክእሉ እዮም ነጊሮሞ መስለኒ። ሶ ኣይከኣለን፣ ብፀጥታዊ ይኹን ብሓይሊ ይኹን ብሰራዊት ይኹን ብካልእ ክገጥሞ ኣይከኣለን። ፕላስ እቲ ሓገዝ እቲ ናይ ኢንተርናሽናል ሓገዝ እውን ብጣዕሚ ወሳኒ ነይሩ ኣብዚ ጉዳይ እዚ ማለት እዩ። ሶ እዚ እቲ ከምዚ ዝመስል እቲ ኣጀማምርኡ። ያ፣ ሕጂ ናብቲ መራሒ ናይቲ ውግእ ኮይኑ ኣትዩ ዘሎ ቅድሚ ሕጂ ከም ተደላይ ሰብ ምንባሩ ይጥቀስ። ብኣሜሪካ ብፍላይ 10 ሚልዮን ዶላር ክትህብ ምዃና እውን ገሊፃ ነይራ ኣሜሪካ ኣብቲ ግዜ እቲ። ሕጂ ከዓ ከም ሓደ ተቃላሳይ ኣፍልጦ ሂባቶ ኣላ፣ ዓለም እውን ከምኡ ኣፍልጦ ሂባቶ ኣላ። ሕጂ እዚ ከመይ ትሪኦ ንስኻ? ኣብዚ ግዜ እዚ ኸ እቲ ኣብቲ CNN ከይዱ ዝሃቦ ቃለ መጠየቅ ከም ዝበልካኒ፣ ከምቲ ኣነ እውን ዝተኸታተልክዎ፣ ድሓር ካብቲ መስጊድ ከይዱ ዝሃቦ መልስን ቁሩብ ዝተገራጨወ ወይ ከዓ ፍልልይ ዘለዎ ኮይኑ ከም ዝተገንዘብካዮ ነጊርካኒ ነርካ። ብዙሓት ሰባት እውን ከምኡ መረዳእታ ኣለዎም። ኣነ እውን ምስ ተኸታተልክዎ ከምኡ መረዳእታ ኣሕዲረ። ሕጂ ስለምንታይ ኣብ CNN ዝሃቦ መግለፂ ሂቡ፣ ስለምንታይ ከ ኣብ መስጊድ ዝሃቦ መግለፂ ካልእ ኮይኑ? በቲ ሓደ ስለምንታይ ከ ኣብ መስጊድ ከይዱ እቲ ዝሃቦ መግለፂ መልሲ ወይ ከዓ ናይ ብስራት ሂቡ? ብዛዕባ እዚ እንታይ ትብለና? ሕጂ እንታይ ኣሎ መሲልካ፣ እቲ ቀንዲ ፀገም እቶም ኤክስትሪሚስት ዝበሃሉ ሓይልታት ኣብ ሴርያ ብፍላይ ኣብ 2013 እዮም ምትእኽኻብ ናቶም ዓብዩ ማለት እዩ። ካብ ዝተፈላለየ ናይ ከባቢ ዝፀንሐ ናይ ቃዒዳ፣ ናይ ኣይሲስ፣ ዳዕሽ ገለ ካብኡ እዮም ዝተኣኻኸቡ። ሓደ ካብኦም እዚ ኣቡ መሓመድ ጁላኒ ዝበሃል ወይ ኣሕመድ ሸርዕ፣ ሽሙ ማለት እዩ። ሕጂ ወላ ኣብ ሽሙ እውን ምቕያር መፂ ማለት እዩ። ኣብቲ ዝፍለጠሉ ዝነበረ ሽም፣ ኣንደር ኮቴሽን፣ ሰውራዊ ሽም ወይ ጅሃዳዊ ሽም ዝበሃል ኣቡ መሓመድ፣ ኣቦ መሓመድ ማለት እዩ፣ ብሽም ወዱ። ኣጁላኒ ድማ፣ ጁላን እቲ ከበሳታት ናይ ሴርያ ኣብ እስራኤል ተታሒዙ ዘሎ ቦታ እዩ ጁላን ዝበሃል። ጎላን፣ ያ፣ ጎላን። እወ። ሕጂ ብከምኡ እዩ ዝፍለጥ ነይሩ። እሱ ክጅምር ከሎ ተማሃራይ ናይ ሜዲሲን እዩ ነይሩ። ሜዲሲን እዩ ማለት እዩ። ኣብ ስዑዲ ተወሊዱ፣ ሶርያዊ እዩ፣ ግን ድሕሪኡ ተመሊሱ ኣብ ሴርያ ይመሃር ነይሩ። ናይ ካልኣይ ዓመት ተማሃራይ እንከሎ እዩ ኣሜሪካ ንሰዳም ኣውዲቓ ኣብ ዕራቅ ዝኣተወትሉ ግዜ እዩ። ሕጂ በቲ ዝነበረ 20 ገለን ዕድሚኡ ነይሩ፣ ሽዑ 22፣ 23 ዕድሚኡ ነይሩ። ተደፋፊኡ ናብ ዕራቅ ከይዱ ናብ ቃዒዳ ይኣትዩ ማለት እዩ። ምስ ቃዒዳ ኮይኑ ይቃለስ ነይሩ፣ ፀረ እቲ ናይ ኣሜሪካ ምትእትታው ማለት እዩ። ፀኒሑ ምስ ኣይሲስ እውን ተፀንቢሩ፣ ምስ ኣይሲስ ይሰርሕ ነይሩ ማለት እዩ። ድሕሪኡ ናቱ እዚ ናይ ሴርያ ኩነታት ምስ ተፈጥረ ናብ ሴርያ ተመሊሱ፣ ጀብሃተ ኑስራ ወይ ግንባር ኑስራ ዝብል ውድብ ገይሩ ማለት እዩ። ኣብዚ ግዜ እዚ ምስቲ ኣብ ዕራቅ ዝነበረ ናይ ኣይሲስ መራሒ ኣቡበከር ኣልበግዳዲ ዝበሃል ምስሕሓብ ተፈጢሩ ማለት እዩ። እቲ ምስሕሓብ ቀንዲ ድማ ኣቡበከር ኣልበግዳዲ፣ ዳዕሽ ክንብል ከለና ዳዕሽ ማለት ናይ ዕራቅን ናይ ሴርያን ሃገር፣ ደውለት ዕራቅ ወሻም ዝብል ማለት እዩ። ዳዕሽ እዚ እቲ ትርጉም ናቱ። ከምኡ ስለ ዝብል ሴርያን ዕራቅን ኣብ ሓደ ከም ሓደ ሃገር ገይሩ ክጥቕልላ ዝደሊ ስርዓት ወይ ውድብ እዩ ነይሩ። እሱ ግን ናብ ናይ ሴርያ ትሕቲኦም ኣይከውንን እዩ ብምባል መሊሱ ናብ ቃዒዳ እዩ ኣትዩ ነይሩ። ሕጂ እዚ ኩሉ ክንሪኦ ከለና ካብ መድረኽ ናብ መድረኽ እንዳተቀየረ ዝመፀ ሰብ እዩ። ኣብዚ ግዜ እዚ ኣሜሪካ ኣብ 2013 ከም ቴሮሪስት እያ ፈሪጃቶ ማለት እዩ። ንዕኡ ዝሕዝ እውን 10 ሚልዮን ከምቲ ዝበልካዮ ዶላር ክኸፈል ተባሂሉ ነይሩ። ፀኒሑ ግን ምስ ግዜ ገለ ለውጥታት ገለ ርክባት እንዳተገበረ ብናይ ኢንተሊጀንስ ወከልትን ብካልእን ክውደብ ዝከኣለሉ ነገራት ይፍጠር ነይሩ መስለኒ። ኣብዚ መጨረሻ ብደጋዊ እንታሽምኡ ክትሪኦ ከለካ ብዙሕ ዝተፈለየ መስል፣ ኣዘራርብኡ ዝተፈለየ መስል። ንኣሜሪካ ዝቃለስ ዝነበረ ኣሜሪካ ንዓይ ፀላኢና ኣይኮነን ኣሜሪካ ኢሉ ማለት እዩ። ኣብ 2016 ምስ ኣሜሪካ ዘባእስ የብልና፣ ምስ ኣሜሪካ ፀገም የብልና፣ ምስ ምዕራባውያን፣ ምስ ኢንተረስት ናይ ምዕራባውያን ፀገም የብልናን። ጥራይ ነዚ ስርዓት እዚ ኢና ክነውድቕ እንደሊ። እቲ ኣይዲዮሎጂ ናትና ብዙሕ ሪፎርም ጌርናሉ፣ ምቅያራት ጌርናሉ ኢና ክብል ጀሚሩ ማለት እዩ። ኣብዚ ኩነታት እዚ እንዳማዕበለ ምስ መፀ፣ ወላ እታ ጀብሃት ኑስራ ትበሃል ነበረት ወፅያ፣ ካልእ ሃይኣ ታሕሪር ሻም ዝበሃል እውን ሓርነት ሴርያ ዝብል ግንባር ፈጢሩ ማለት እዩ። ሕጂ ምዚ ምልውዋጥ እዚ ነዚ ዓለም ስልታዊ ድዩ፣ ናይ ብሓቂ ምቅያራት ገይሩ ድዩ ኣብ ውሽጡ ዝብል እዚ ዓብዪ ሕቶ እዩ። ገና ምቅድሚት ንሪኦ ንኸውን። ኣብ ኣይዲዮሎጂ ግን ብዙሕ ታሽሙ ክትገብር ኣይትኽእልን ኢኻ፣ ብዙሕ ክስጉም ኣይትኽእልን ኢኻ። ብፍላይ እቶም ኤክስትሪሚስት ዝኾኑ ብናይ ሃይማኖታዊ ታሽሙ ዝሰሓቡ እውን ዝተፀልዉ፣ ዓብዪ ምቅያራት ኣብ ውሽጦም ፈጢሮም ናብ ሊበራል ሰባት ክኾኑ፣ ክቅየሩ፣ ክልወጡ ማለት ልክዕ ከም ታሽሙኻ ምቅያር እዩ፣ ሕብርኻ ምቅያር እዩ። ቀሊል እንተኾነ ኣብዚ ዝሓለፈ፣ እዚ ብፍላይ ኣብዘን ክልተ ሰሙን ሰለስተ ሰሙን ዝሓለፋ ዝገበሮ ነገራት ነይሩ። ሓደ ካብኡ ሕምስ፣ ሓማ ዝበሃላ ከተማታት ነፃ ምስ ኣውፅወን ኣብኡ ዝነበሩ ማዮሪቲስ ብኦም ተፀለውቲ ዝበሃሉ፣ ብኦም ዝፍርሑ፣ እሶም ክቐትሉና እዮም ዝብሉ ከም ኦርቶዶክሳውያን ነይሮም፣ ካቶሊካውያን ነይሮም፣ ካልኦት ሃይማኖታት ኣሹሪን ኣራሚን ዝበሃሉ ኣለዉ። ንምንታይ ሴርያ ከምቲ ትፈልጣ ብዙሕ ብዙሕነት ዘለዋ፣ ዳይቨርሲቲ ኣብ ሃይማኖት ይኹን ኣብ ዓሌት ኣብ ካልእ ብዙሕነት ዘለዋ ሃገር እያ። ንዕኦም ዓቂብዎም፣ ወላ ነቶም ንስርዓት ዝውክሉ ዓለዊስት ዝበሃሉ፣ ማለት በዓል ኣሰድ ካብኦም ዝኾኑ ውሑዳት እዮም፣ 8% ኣይበፅሑን እዮም ኣብቲ ስርዓት። ንዕኦም ሕጂ ቅድሚ 10 ዓመት ዝበሎ ዘረባ ክትርኢ ከለኻ ነተን ከባቢ ናቶም ክነንድደን ኣለና፣ እሶም እዮም ነዚ ስርዓት እዚ ጠጠው ኣቢሎሞ ዘለዉ ይብል ነይሩ። ኣብዚ ግዜ ግን ንዕኦም ምዕቃብ ወይ ንዕኦም ፕሮቴክት ምግባር ናትና ሪስፖንሳቢሊቲ እዩ ከም መንግስቲ ክብል ጀሚሩ ማለት እዩ። ሕጂ ዓብዪ ስጉምቲ ኣብዚ ጉዳይ እዚ ወሲዱ ክኸውን ይኽእል። እዚ ስጉምቲ እዚ ክቕፅለሉ ድዩ? ኣብ ስርዓት እንድሕር ደኣ ተኺሎም ክቕፅለሉ ድዩ? ይኽእል ድዩ? ብሓቂ ኸ እዚ ኣሚኖም ዝኸድሉ ዘለዉ ድዩ ወይስ ታክቲካዊ ኣካይዳ እዩ? ሓቢርና መቸም ንሪኦ ንኸውን ኣብ መፃኢ። ኣብዛ ናይ CNN ዝበሎ ነገር እንድሕር ርኢኻዮ ካብ ማንም ዝኾነ ሊበራል ሊደር ዘይፍለይ ስፒች እዩ ስሚዑ። ማለት ንማይኖሪቲ ከብል ምዃኑ፣ ክዕቅብ ምዃኑ፣ ወላ ሃይማኖታዊ ስርዓት ክፈጥር ከም ድልየት ከም ዘይብሉ፣ እዚ ናቱ ውድብ እዚ እንድሕር ደኣ ኣሰድ ወዲቑ ከብል ክኸይድ ከም ዝኽእል፣ ክቕፅል ከም ዘይኽእል፣ ፖለቲካዊ ፓርቲ እውን ከይቅየር ከም ዝኽእል ዝብል ነገራት ተዛሪቡ ማለት እዩ። ናይ ሸሪዓ ጉዳይ፣ ናይ እስላማዊ ሃገር ምፍጣር ሕልሚ ከም ዘይብሉ፣ ሴርያውያን ዝደልይዎ ቅዋም፣ ይሕሸና ዝበልዎ ቅዋም ከቑሙ እየ ክሕግዝ ዝኽእል፣ ኣብቲ ናይ ምስግጋር ዘሎ ናይ ትራንስፈር ግዜ ማለት ኢሉ ተዛሪቡ ነይሩ። ናይ መስጊድ ዝበልካያ፣ ድሕሪ ደማስኮስ ሓራ ምስ ወፀት ኩሉ ሻብ እንታይ ኣሎ መሲልካ? ናይ 53 ዓመት ፀቕጢ ኣሎ። ፈልጦ 74 ክሳብ 75 ካብ ሚእቲ ካብ ሴርያውያን ሙስሊም ሱና እዮም። ሙስሊም ሱና እዮም ማለት እዩ። እቶም ኣብ ስርዓት ዝነበሩ 10 ካብ ሚእቲ ዘይበቕዑ እዮም፣ ኣለዊስት ዝበሃሉ። እቶም ሙስሊም ሱና በቶም ኣለዊስት ተፀቒጦም ን53 ዓመት እዮም ፀኒሖም። ደማስኮስ ከምቲ ዝፍለጥ እታ ሓንቲ the oldest city in the world እያ። ልዕሊኣ እንታ ሽሙ ታሪክ ዘለዎ ከተማ የለን፣ ካፒታል ሲቲ ማለት እዩ። እሳ ድማ ናይ ኣመዊይን ናይ ሱና፣ ከም ናይ ሱና ከተማ እትፍለጥ እያ። እቲ ዝዓበየ መስጊድ ናይ ሱና ድሕሪ ናይ መካ ዘሎ ሓደ፣ ናይ መካ፣ ናይ ኢየሩሳሌምን ናይ ቁድስ ገዲፍካ እሱ ኣብ መስጊድ ኣልኣመዊ ዝበሃል ኣሎ። ሕጂ እሱ ታሪኻዊ ትርጉም ኣለዎ። ብዙሕ ነዞም ሱና፣ ሙስሊም ሱና ማለት እዩ፣ ብዙሕ ትርጉም ዝህብ እዩ። ሕጂ ኣብኡ ከይዱ ከም ነቶም ን53 ዓመት ዝተሳቀዩ ክድብስ ናይ ዝብል ታሽሙ እዩ ኣቕሪቡ። እንተኾነ እቲ ኣብኡ ዝቐረበ ስፒች ኣሰካፊ እዩ ንብዙሓት ማለት እዩ። ብፍላይ ነቶም ሺዓ፣ ነቶም ኣለዊስ፣ እስማዒሊስ ንዕኦም ብጣዕሚ ዘሰከፎም ነገር እዩ። ንምንታይ ኣብ ፓላስ ኮይኑ ዘይተዛረበ? ንምንታይ ኣብ ዝኾነ ሆል ኮይኑ ዘይተዛረበ? ንምንታይ ኣብቲ መስጊድ ከይዱ ዝብል ሕቶታት ብዙሕ ብሶርያውያን ተላዒሉ እዩ። እንተኾነ ኣብኡ ገለ ገለ ነገራት ማለት ብኢራን ተዓቢሎም ከም ዝነበሩ እዚ ሓቂ ወላ እንተኾነ ኣብዚ ሰዓት እዚ ነቶም ካልኦት ከሰክፍ ስለ ዝኽእል ካብ ከምዚ ዓይነት ተተቆጠበ ፅቡቕ ነይሩ ዝብሉ ሶርያውያን ብዙሓት እዮም ማለት እዩ። ተንተንቲ እውን ናይ ደገ ማለት እዩ። ስለዚ እዚ ቁሩብ ተገራጫዊ ነገር ኮይኑ ይረኣይ። እዚ ኩነት እዚ ቅፅል ድዩ ኣይቅፅልን? ብፍላይ ኣብቲ መጨረሻ ንኩሎም ማይኖሪቲስ ናይቲ ዓዲ ናይ ምዕቃብ፣ ናይ ፕሮቴክት ናይ ምግባር ሓላፍነት ከም ዘለዎ እዩ ተዛሪቡ ማለት እዩ። ሕጂ ዝተመሰረተ ሓድሽ መንግስቲ ኣሎ። እሱ እውን ኣብቲ ቀዳማይ መግለፂ ናቱ ከምኡ ዝብል መብፅዓ ኣትዩ ኣሎ። ከመይ ክቕፅል እዩ ግን ፕራክቲካሊ ከምኡ ክቕፅል ይኽእል ዶ ኣይክእልን? መቸም ሓቢርና ንሪኦ ንኸውን። ሓቢርና ንሪኦ። ፅቡቕ። ሕጂ ክልተ ነጥብታት ነልዕል ኢና። ምናልባት ሓንቲ ክልተ ውስኽ ክኸውን ደሓር ግን ናይ መወዳእታ ገፅና ንኸይድ ኣለና። ሓደ ኣብ 2011 ወይ 12 ኬድካ ነይርካ ናብኡ እንታይ ክትገብር ኢኻ ኬድካ፣ እንታይ ሰሪሕካ፣ እንታይ ተዓዚብካ ክተካፍለኒ ኢኻ። ኦፍ ኮርስ እዚ ክትነግረኒ ዝፀናሕካ እውን ኣካል ናይቲ ሽዑ ዝተዓዘብካዮ ምዃኑ ተገንዚበ ኣለኹ። ግን ብፍሉይ ሽዑ ዝተገንዘብካዮ ነገር እንድሕር ነይሩ፣ ሓደ ዝገበርካዮ ነገር እንድሕር ነይሩ፣ ክልተ። ሳልሰይቲ ከዓ እዞም ኩሎም እሱራት ይወፁ ኣለዉ፣ እንቋዕ ሓጎሶም። ካብቲ ዝነበረ ናይ 40 ገለን 20 ገለን ዓመታት ቤት ማእሰርቲ መውፅኦም ዓብዪ ዓብዪ እፎይታ ዝፈጥር እዩ። በቲ ሓደ ወገን ከዓ ወዲ ሰብ ንምንታይ ጨካን ምዃኑ ዘርኢ ተግባር ኢና ክንርኢ ቀኒና። ብኡ እዚ ብምንፅፃር ምስ ኤርትራ እንታይ ኣሰላሲልካ፣ እንታይ ሓሲብካ፣ ካብ ኣእምሮኻ እንታይ መፂእካ? ኦኬ፣ እታ ቀዳመይቲ ሕቶ ብኣ ክጅምር። ኣብ 2013 ከባቢ መይ፣ ግንቦት እዩ ናብኡ ገፀይ ዝኸድኩ ማለት እዩ። ኣብቲ ግዜ እቲ ሰራዊት ናይ ጀይሽ ኣልሑር ዝበሃል ዝቆመሉ ግዜ እዩ ነይሩ። ካብቶም ሰራዊት ናይቲ መንግስቲ ተፈንጪሎም ናቶም ዝገብርሉ ዝነበሩ ኣብ ከባቢ ኣብ ዶባት ናይ ቱርክን ናይ ስርያን እዩ ነይሩ። ዶኩሜንተሪ ፊልም ንምስራሕ እዩ እቲ ሓሳብ ነይሩ ማለት እዩ። ምስ ሓንቲ ናይ ቲቪ ቻናል ኬድና ማለት እዩ። ብጣዕሚ ብታህሪብ እዩ ነይሩ እቲ ምእታው። ብሕጋዊ መንገዲ ኣይትኣቱን ኢኻ ነይርካ። እቲ ጀሽ ልሑር ዝበሃል እሱ እዩ ተቐቢልና፣ እሱ እቲና። ብጣዕሚ ሪስክ ትወስደሉ ሓደገኛ ታሽሙ እዩ ነይሩ ኣብቲ ዶባት ማለት እዩ። ካብኡ ሓሊፍካ ቅድሚት ምስ ከድና ግን ውሽጢ ሓለብ ክንኣቱ ዝተሓሰበ ክንኣቱ ሓለብ ኣይከኣልና። ንምንታይ? ብጣዕሚ ፃዕቂ ናይ ታሽሙ ነይሩ፣ ናይ መዳፍዕ ነይሩ ኣብቲ ግዜ እቲ ማለት እዩ። ሶ ሽዑ ዝነበረ ኣብቲ ከባቢ ዝነበሩ ብፍላይ መዓስከራት ናይ ሪፊጅስ ምስኦም ኢና ተቐሚጥና ማለት እዩ ን10 መዓልቲ ዝኣክል። ሶ ከም ዝመስል ነይሩ እቲ ኩነታት። እዚ እዩ ናብኡ ዘብፅሓኒ። እቲ ንደልዮ ዝነበርና እውን ኣየሰላሰልናን ማለት እዩ። ግን እቲ ኩነታት ቀረባ ክንሪኦ ክኢልና ከመይ ከም ዝነበረ፣ እቲ ኩናት ከመይ ከም ዝነበረ ማለት እዩ። እቲ ፍልልያት ከመይ ከም ዝኾነ፣ እቶም ሪፊጅስ ከመይ ከም ዝነብሩ፣ እቶም ወፂኦም ነዚ ስርዓት እዚ ዝቃለሱ ዘለውን ተገዲዶም በቲ ስርዓት እቲ ነዚ ጦርነት እዚ ክኣትዉ ዝተገደዱን እቲ ፍልልያት ኣብ መንጎኦም ዘሎ ብጣዕሚ እዩ ዝገርመካ። ብፍላይ ኡስራት ስለ ዝረኣና ኣብቲ ግዜ እቲ ተገዲድና ኢና፣ ብድሕሪና ጥይት ብቅድሜና ጥይት ኮይንና ኢና ንኣቱ ነርና፣ ንድሕሪት ተተመሊስና ክንቅተል ስለ ዝኾንና ዝብሉ ብዙሓት ከምኡ ታሽሙታት ሰሚዕና፣ ምስክርነታት ሰሚዕና ማለት እዩ። እዚ ብዛዕባ እቲ ኣብኡ ምኻደ እዩ። ያ። እቲ ካልኣይ ሕቶ ኣይዘከርኳን። ካልኣይ ሕቶ፣ እሱራት ካብኡ ወፁ ኣለዉ። ሕጂ 40 ገለን ዓመት ዝተኣሰሩ፣ 20 ገለን ዓመት ዝተኣሰሩ፣ እቲ ኣካላቶም፣ እቲ ኩነታቶም፣ ኩነታት ኣእምሮኦም፣ ኣካላዊ ብቕዓቶምን ኩሉ እንታይነቶምን ኣዝዩ ዘደንግፅ፣ ኣዝዩ ዘሕዝን። በቲ ሓደ ወገን ናይቶም መራሕቲ፣ ናይቶም ኣብቲ ፀጥታ ኮነ ኣብቲ ስልጣን ዝነበሩ ጭካነ ከዓ በቲ ሓደ ወገን ዘርኢ እዩ እሞ ብዙሕ ሰብ ከዓ ኣነ ንዓይ እውን ወሲኽካ ካብ ኤርትራ ኸ እንታይ ዓይነት ጉድ ኢና ክንርኢ፣ እንታይ ዓይነት ስቃይ፣ እንታይ ዓይነት ሰቆቃ ኢና ክንርኢ ኢሉ እዩ ነብሱ ዝኣስር ዘሎ፣ ነብሱ ዝሓትት ዘሎ። ንስኻ ከም ሓደ ኤርትራዊ መጠን እዞም ኩሎም ምስ ረኣኻ ናብ ኤርትራ ዘሎ ኩነታት ከዓ ስለ ትፈልጥን እንታይ ተሰሚዕካ፣ እንታይ ኣሰላሲልካ? ዝዓበየ ነገር እሱ እዩ። ኣነ ንዓይ ሕጂ ብዙሓት ሲርያውያን ኣለዉ፣ ኣክቲቪስት ሽዑ ዝፈለጥኮም ክሳብ ሕጂ እውን ምሳይ ኣብ ፌስቡክ ኣብ ገለ ዘለዉ። ገለ ሰባት ከምዚ ከማይን ከማኻን ሻቅሎታት ክህልወና ክእል፣ ምስዚ ዝመፅእ ዘሎ መፃኢ ናይ ሴርያ ገለ ንዘራረብ ነርና ትማሊ እውን። ብዙሓት ከምኡ ንብል ኢና፣ ከም ተንተንቲ፣ ከም ተኸታተልቲ የፍርሓና እዩ ገለ ኢልና ንፅሕፍ እውን ንዛረብ። ሕጂ እንታይ እዮም ዝብሉ እቶም ሴርያውያን? እዚ ናይ እሱራት ጥራይ ሪኢኹም ስሱቕ ዘይትብሉ እዮም ዝብሉና። እዚ እሱራት ምፍታሕ ጥራይሲ ዓብዪ ዓወት እዩ ንዓና። እዚ ጥራይ ይኣኽለና፣ ወላ መፃኢና ዝኾነ ተኾነስ ካብዚ ኣይከፍእን እዩ ዝብል። ኣነ ንዓይ ከም ሓደ ሰብ ብጣዕሚ ታች ሚ ዲፕሊ እዩ ታሽሙ ገይርኒ። ማዕረ ክንዲ እዚ ኸ ጭካነ ኣሎ ድዩ? ኣነ ቅድሚ ሕጂ ብዙሕ ሰሚዐ፣ ብዙሕ ርኤ፣ ብዙሕ ፊልምታት ከም ትፈልጦ እውን ስለ ዝርኢ ገለ፣ ግን ማዕረ ክንዲ እዚ ኣነ ኣብ ሓንጎለይ እውን መፂኡ ኣይፈልጥን እዩ በፍፁም። ቅድሚ ሕጂ ሓደ ዘንበብክዎ ታሽሙ ነይሩ፣ ኖቨል ነይሩ፣ ልቢ ወለድ ነይሩ፣ ብዛዕባ እሱራት ን20 ዓመት ዝተኣስሩ ኣብ ሞሮኮ ማለት እዩ። ጣህር በንጀሎን ዝበሃል ዝፀሓፎ መፅሓፍ ነይሩ። ከምኡ ኣነ ርኤ ይፈልጥን እየ ይብል ነይረ። ሕጂ እዚ ምስ ረኣኹ ግን ወላ ሓንቲ ይኮነን እሱ ማለት እዩ ንዓይ። ከምኡ እውን ኣብ ዓድና ማለት እዩ። ሕጂ እንታይ እቲ ዲክቴተራዊ እዚ ኸማን ማሕሙድ፣ እዚ ኸማን ናይ ሞባይል ስእሊ እዩ። ሓፂር ሓፂር ቁንጫር ቁንጫር ስእሊ እምበር ሙሉእ ዛንታ ዝህብ ስእሊ ኣይኮነን። ኤግዛክትሊ፣ እቲ ዝበፅሓና ኢና ንዛረብ ዘለና ሕጂ። ረኣናዮ ብዓይንና ኢና፣ ዘይረኣናዮ ኦፍ ኮርስ ይበዝሕ ማለት እዩ። ኣነ ሓደ ካብቲ ዝረኣኽዎ ክገርመካ ስሻይ ሓወይ፣ ሓደ ሲ ብ81 ዝኣተወ ዝተኣስረ ታሽሙ እዩ፣ ፓይሎት እዩ። ንሓማ ህረም ተባሂሉ፣ ኣይሃርምን እየ፣ ከመይ ገይረ ንህዝበይ ይሃርም ኢሉ ዝተኣስረ ሕጂ ወፂኡ። ሓደ ካልኣይ ብ80 ዓመተ ምህረት ዝተኣስረ ኣብ ናይ በይኑ ካሜራ ሙሉእ ህይወቱ 40 ገለን ዓመት ነይሩ። ምስ ወፀ እንታይ ኢልዎም ትፈልጥ? ማዕፆ ምስ ሰበሩ ክወፅእ ኣይደለየን። ሰንቢዱ እንታይ ኢሉ? ኮፍ ኢሉ ቦትኡ ቀትልዎ ዝመፁ መሲሎም። ውፃእ ውፃእ ሓራ ሓራ ኮንካ ምስ በሎ እንታይ ኢሎም? ሓፍዝ መይቱ ድዩ ኢልዎም። ሓፍዝ ማለት ኣቡኡ ንበሻር እዩ። ኣብ 2000 ዓመተ ምህረት ዝመተ ሰብ እዩ። ክሳብ እዚ ሰዓት እዚ ከም ዝሞተ ኣይፈልጥን እዩ። 25 ዓመት ኣለዎ ካብ ዝሞት ሰብኣይ። 24 ዓመት ኣለዎ ኦልሞስት ማለት እዩ። ሕጂ ማዕረ ክንዲ እዚ ጭካኔ፣ ማዕረ ክንዲ እዚ ስርዓት እዚ እንታይ ከም ዝነበረ ሕጂ እዩ ዘርእየካ። ስለዚ ዛትስ ዋይ እቶም ሴርያውያን ብጣዕሚ ይቕየሙ፣ ይሓርቁ፣ ሓቆም እዮም። ካብዚ ዝኸፍእ እንታይ ክመፀና እዩ ካብ ዝብል ተበጊሶም እዮም። ኦፍ ኮርስ እቲ ዝመፅእ ኩላትና ይሻቅለና፣ ግን ልዕሊ እዚስ እንታይ ከይከፍእ፣ ካብ ዝኸፍእስ እንታይ ኣሎ፣ እንታይ ከይንርኢ ካብ ዝብል እዩ። ካልእ እንታይ ይብሉኻ? እዚ እንዳረኣኹም ከማን ሱቕ ትብሉ ዝነበርኩም ሕጂ ናይ ዝመፅእ ዘሎ ሕሚምኩም ድማ ኢሎም ዝፅሕፉ ብዙሓት ርእየ። ሕጂ እንታይ እዩ ዘርእየካ እዚ? እቲ ጭካነ ክንደይናይ ከም ዝኾነ። ካልእ ንዓይ ከም ኤርትራዊ ታሽሙ ዘብለኒ እንተኮይኑ፣ ዝኾነ ኣምባገነን መዓልቲ ኣለዎ። መዓልቲ ይነውሕ ይሓፅር እምበር ንዘለኣለም ፎሬቨር ዝነብር ሰብ የለን። ወዲ ሰብ እዩ። ፎሬቨር ዝነብር ስርዓት እውን የለን። እዚ ናይ ኣሰድ ስርዓት 53 ዓመት እዩ ፀኒዑ፣ ካብ ኣቦ ናብ ወዱ ማለት እዩ ተሰጋጊሩ። ንክገርመካ 2000 ዓመተ ምህረት ኣቦኡ ክመውት ከሎ 40 ዓመት ኣይበፅሐን ነይሩ ሰብኣይ እዚ። ንዕኡ ክብሉ ኣብ ሓደ መዓልቲ እቲ ኮንስቲቱሽን ቀይሮሞ ማለት እዩ። ንምንታይ እቲ ኮንስቲቱሽን እንታይ እዩ ዝብል? 40 ዓመት ክበፅሕ ኣለዎ እቲ ፕሬዚደንት ማለት እዩ። 30 ገለን ነይሩ፣ ንዕኡ ቀይሮም ንዕኡ ንኸውርሱ ማለት እዩ። ሕጂ ናይ ዋን ማን ሾው ሲስተም እዩ እቲ ዝነበረ። ንዕኡ ክትክእ ዝኽእል ድማ እሱ እዩ ነይሩ ማለት እዩ። ሕጂ እቲ ስርዓት ባዕሉ ናይ ሓደ ፓርቲ ስርዓት ይበሃል እምበር ናይ ሓደ ፓርቲ ኣይኮነን፣ ናይ ሓደ ፋሚሊ ማለት እዩ። ሶ ሕጂ ግዜ መፅዩ ግን ኣብ መጨረሻ እንታይ እዩ ዝብል፣ ሓደ ዓብድራሕማን ኣልከዋኪቢ ዝበሃል ፈላስፋ ኣሎ ናይ ሲርያ። እንታይ እዩ ዝብል፣ እቲ ኣምባገነናዊ ስርዓት ሓፁር ኣለዎ፣ ብጣዕሚ ሓያል ሓፁር ኮይኑ ይረኣየና። ክንትንክፎ ከለና ግን ልክዕ ከም ዓለባ ሳሬት እዩ። ሕጂ ከምኡ እዩ ድማ ሕጂ ዝነበረ ማለት እዩ። እቲ ሓይሊ ብልክዕ ምስ ተተንከፈ ሃዲሙ እዩ ከይዱ። ኣብ መጨረሻ እንታይ መልእኽቲ ክህበና ክእል ንሕና ከም ኤርትራውያን እንድሕር ደኣ ኮይኑ፣ ከም ደቂ ሰባት ማለት እዩ፣ እንታይ ትምህርቲ፣ እንታይ ሊሰንስ ኢና ንወስድ ካብዚ ጉዳይ እዚ እንድሕር ደኣ ኮይኑ፣ ኣብ መጨረሻ in the end of the day ዝኾነ ዲክታተር ኣብ ነፍሱ ክትመፆ ከላ ደገፍቱ ራሕሪሑ፣ ስርዓቱ ራሕሪሑ ነፍሱ እዩ ዘውፅእ። That's it። እዚኣ እታ ዓባይ መልእኽቲ ማለት እዩ። ብዛዕባ ሚኒስተራት ወላ ነቲ ፕራይም ሚኒስተር ናቱ ኣይነገሮን። ሪኢኻዮ ትኸውን ክዛረብ ከሎ ከም ዝወፀስ ኣይፈልጥን ነይረ፣ ኣይነገረንን ኢሉ። ፕራይም ሚኒስተር ማለት እዩ፣ ሰከንድ ፐርሰን እዩ ኣብታ ሃገር ማለት እዩ። ደቁ ኣኪቡ እዩ ሃዲሙ ከይዱ ማለት እዩ፣ ነፍሱ ይውፅኡ። ስለዚ ዝኾነ ኣምባገነን ነፍሱ እዩ ዘውፅእ ኣብ መጨረሻ ማለት እዩ። ብዛዕባ ህዝቡ ይሓስብን እዩ፣ ብዛዕባ ስርዓቱ ይሓስብን እዩ፣ ብዛዕባ እቶም ኣብዚ ክራይም ዘቆማጥዖም ሰባት ኣይሓስብን እዩ፣ ኣረኪብዎም እዩ ዝኸይድ። ነፍሱ ጥራይ እዩ ዝሓስብ ማለት እዩ። ስለዚ ዝኾነ ኤርትራዊ፣ ዝኾነ ሰብ፣ ዝኾነ ታሽሙ ክመሃረሉ ዝግባእ መጀመርያ ነገር ዘይወግሕ ለይቲ የለን። ካልእ ነገር ድማ ኣብ መጨረሻ እስኻ ምእንቲ መብቲ ናትካ፣ ምእንቲ ታሽሙ ናትካ ክትቃለስ ጥራይ እዩ ዘለካ። ተቃዋማይ ኩን ደጋፋይ ከይኮንካ ከለካ መን ኢኻ እስኻ ክትፈልጥ ክትክእል ኣለካ። ናይ ርእስኻ ደጋፍን ናይ ርእስኻ ተቃዋምን ክትከውን ክትክእል ኣለካ። ንናይ ነፍስኻ መብቲ፣ ናይ ነፍስኻ መሰል ደጋፍን ንናይ ህዝብኻ መሰል ደጋፊ እምበር ናይ ዝኾነ ስርዓት ወይ ናይ ዝኾነ ሰብ ደጋፊ ክትከውን ኣይግብእን እዩ ዝብል ትምህርቲ እየ ኣነ ወሲደ ማለት እዩ። እቲ ናይ እሱራት ዝበልካዮ ድማ ልዕሊ ዝኾነ ዝተንከፈና እሱ ናይ ብሓቂ ዘሕዝን እዩ። ማለት ካብዚ ዝዓቢ ገሃነብ፣ ካብዚ ዝዓቢ ነገር የለን። 40 ዓመት ሓደ ሰብ ኣብ ቤት እስር ተኣሲሩ ወላ ሓንቲ ጋዜጣ ኣይኣትዎ፣ ቴሌቪዥን ኣይርኢ፣ ኣይወፅእ፣ ኣይኣቱ። ክሳብ ክንድዚ ሰብ ንምንታይ ይጨክን ንስልጣን ክትብል ብጣዕሚ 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 እዩ ዝገርም። ኢሉ ኢሉ ግን ኣብ መጨረሻ እቲ ዝኣስርን ዘብልን ዝነበረ እሱ ሃዲሙ፣ እሱ ስደተኛ ኮይኑ፣ እዞም ተኣሲሮም ዝነበሩ ድማ ደቂ ዓዲ ኮይኖም ተሪፎም ማለት እዩ። ናይ ብሓቂ እቲ ናይ መጨረሽታ ደስ ዝብል ዛንታ ማለት ናይቲ ዘይፍለጥ መጀመርታ እንድዩ፣ ናይቲ ዝነበርካ መወዳእታ እዩ። ሕጂ ከም ዝበልካዮ ንዝቕፅል ካብ ምዕባለታት ርኢና እዚ እንትን ክንብል ተስፋ ክገብር እየ። ምክንያቱ ከምኦም ኣብ ትሕቲ ዲክታተር ትመሓደር ሃገርን ህዝብን ስለ ዘለና ንዖም የማስልና ኢና ንብል እሞ ንርእዮ እንታይ ከም ዝስዕብ። ንዓኻ ከዓ ክብረት ሃበለይ፣ ኣዝየ የመስግነካ ስለቲ ነዊሕ ተመክሮ፣ ልምዲ፣ ኣበርክቶ። እንድሕር ደኣኒ ኣሎ ኮይኑ ነጥብታት ክትጠቕሶ ትደሊ ዕድል ክበካ፣ ተዘይኮይኑ ኣነ ወዲአ ኣለኹ። Thank you, thank you so much። ሓንቲ ጥራይ ብኣ ክዓፁ ዝደሊ ነገር፣ ሓንቲ መሓዛይ ኣላ፣ ጋዜጠኛ እያ፣ እሳ እውን ኣብ ሲርያ፣ ሲርያዊት እያ፣ በስማ ትበሃል። ብጣዕሚ ካብተን ዝፈትወን መሓዙተየን፣ ንዓኣ ዮሃና ይብላ። እንታይ ኢላትኒ ትማሊ፣ ቁሩብ ዝፀሓፍክዎ ነይሩ ብኢንዲፐንደንት ጆርናል ማለት እዩ። ሕጂ ይርድኣኒ እዩ እቲ ትብሎ ዘለካ ኣሻቃሊ እዩ። ኣነ እውን ሲ ሊበራል ሰብ እየ። ነዚ ዝሪኦ ዘለኹ ኣካይዳ ብዙሕ ዝሰማማዕ ሰብ ኣይኮንኩን። ግን ድማኒ እንታይ እየ ዝብል፣ እዚ ኩሉ ዘሕለፍናዮ ዘሕለፈ ሰብ ደጊሙ ኣይደንንን እዩ። ዝኾነ ስርዓት ኣይደንንን እዩ። ደጊምና ኣብ ሓፁር ኣይንኣቱን ኢና። ብዛዕባና ኣይትሕሰቡ፣ እስኹም ጥራይ ሓራ፣ እስኹም ነፍስኹም ሓራ ኣውፅዋ ዝብል መልእኽቲ ልኢኻትለይ ትማሊ ማለት እዩ። ስለዚ ኣነ ድሕሪኡ ቁሩብ ታሽሙ ክኸውን ትሕትና ከም ዘድሊ እውን ክኣምን ክኢለ ማለት እዩ። እቲ ንዕኦም ፅቡቕ ምኞት እየ ዝምነይ። ካብዚ ንሕና ዘለናዮ ድሒኖም፣ ካብቲ ካልኦት ዘለዎ ድሒኖም ኣብነታዊ ስርዓት ክፈጥሩ ተስፋ ገብር ማለት እዩ። ኣነ እውን ተስፋ ገብር። ኣዝየ የመስግነካ። ሰላም ምሸት ንዓኻ።